ኣብ ታሪክ ሓደ ወለዶ ሓንሳብ ዘጋጥም ግርደት ፀሓይ ንሚልዮናት ተስገሪሙ ብሪጣንያን ኣውሮፓን ኣብ ዝሓለፈ 30 ዓመታት ተራእዩ ዘይፈልጥ ኣዝዩ ዘድንቕ ግርደት ፀሓይ ዝተማቒረን ኣብ ታሪክ ሓደ ወለዶ ሓንሳብ ጥራይ የጋጥም ተባሂሉ ዝግለጽ ዝተፈጥሮኣዊ ክስተት ሚልዮናት ዝቑጸር ሰባት ከም ዝተዓዘብዎ ድማ ይእመን። ነዚ ተርእዮ ካብ ብሪጣንያ ኮይኖም ዝተዓዘቡ ሰባት ፀሓይ ብወርሒ ተሸፊና ፍርቂ ግርደት ፀሓይ ክትከውን ከላ ድማ ርኦም እዮም። እዚ ድማ ድሕሪ ሰዓት 19 ብኣቋፅራ ብሪጣንያ ኣብ ዝነበረ እዋን ዝለዓለ ጠርዙ ዝበፅሐ ኮይኑ ኣብ መብዛሕትኡ ከባብታት ሃገር ፀሓይ ክሳብ 90 ሚእታዊ ተሸፊና ነይራ። ገሊአን ከባብታት ግሪንላንድ፣ ኣይስላንድ፣ ስፓኛን ግን ሙሉእ ብሙሉእ ጸልሚተን። ነዚ ዘድንቕ ሙሉእ ግርደት ፀሓይ ክረኽባ ድማ ዓዲ ረኺበን እየን። እቲ ሙሉእ ግርደት ፀሓይ ካብ ሰሜናዊ ጫፍ ላይበርያ ድማ ጀሚሩ ቀፂሉ ድማ ብውቅያኖስ ኣርክቲክ ኣቢሉ ናብ ኣይስላንድ ምስ በፅሐ ናብ ደቡባዊ ኣንፈት ብምቕጻል ኣብ ብሪጣንያ ፍርቂ ግርደት ፀሓይ ኮይኑ ድማ ተረኣዩ። ኣብ ሰሜናዊ ሰኮንላ ሰዓት 18 ኣብ ደቡባዊ ገማግም ዓዲ እንግሊዝ ድማ ቅድሚ ሰዓት 18:20 ክጅምር እንከሎ ኣብ መጀመርታ ድማ ብዙሕ ኣይተስተውዓለን። ይኹን እምበር ጽሩይ ሰማይ ኣብ ዝነበሩ ከባብታት ወርሒ ነፀሓይ ቀስ ብቀስ ክትሽፍና ክትረአ እንከላ ሰባት ድማ ብምግራም ተዓዚቦም። ኣብ ኩሉ ኩርናዓት እቲ ሃገር ዝነበሩ ተዓዘብቲ እቲ ኣድማስ ክስካብ ክንደይ መስተንክር ምዃና ዘዘኻኽር ትርኢት ብተሓጓስ ነዳቖትን ድማ ተቐቢሎሞ። ነቲ ግርደት ፀሓይ ብውሕስነት ንምርኣይ ዘገልግሉ መነፀራት ንምርካብ ድማ ዓብዪ ፀገም ከም ዝነበረ ተገሊጹ። ኣብቲ እዋኖም መሸጣ ዝነበሩ መነፀራት ቀልጢፎም ስለ ዝተሸጡ ህዝቢ ነቲ ክስተት ብውሕስነት ንምርኣይ ዝተፈላለዩ ኣማራፅታት ክጥቀም ድማ ተገዲዱ። ሰባት መዝፈፊ ወይ ድማ መዘቆቁ መሸማዓት ከምኡውን ወረቐት ብምጥቃም ፀሓይ ከይጎደእቶም ነቲ ፍርቂ ግርደት ፀሓይ ንምዕዛብ ድማ ፈቲኖም እዮም። ግርደት ፀሓይ ዘጋጥም ወርሒ ብመንጎ ፀሓይን መሬትን ምስ ተሓልፍ ንብርሃን ፀሓይ ክፋል ብክፋል ወይ ሙሉእ ብሙሉእ ክትክልክሎን ከላ እዩ። ኣብ ብሪጣንያ ዝተረእዩ ፍርቂ ግርደት ፀሓይ ካብ 1999 ንድሓር ዝተረእየ ዝዓበየ ክስተት ኮይኑ ኣብ ገሊኡ ደቡባዊ ክፍለት እቲ ሃገር ፀሓይ ክስካብ 95 ሚእታዊ ድማ ተሸፊና ነይራ። ፀሓይ ካብ መሬት 150 ሚልዮን ኪሎ ሜትር ርሕቐት ትርከብ ኮይና እዚ ድማ ካብቲ ወርሒ ዘለትሉ ርሕቐት ብ400 ዕፅፊ ድማ ይበልጽ። ብኣንጻሩ ሰንጣቂት ወርሒ ካብቲ ናይ ፀሓይ ብ400 ዕፅፊ ድማ ዝነኣሰ እዩ። እዚ ፍጻመ ተፈጥሮኣዊ ሚዛን ድማ እዩ ወርሕን ፀሓይን ካብ መሬት ክረኣያ እንከለዋ ማዕረ ግዝፊ ዘለወን ኮይነን ክስምዓና ዝገብር። ኣብ መንጎ 2026-2028 ዓመታት ወርቃዊ መድረኽ ሙሉእ ግርደት ፀሓይ ክኸውን ድማ ትፅቢት ይግበር። ኣብዘን ዝመጣ 3 ሙሉእ ዓመታት ግርደት ፀሓይ ኣብ ዝተፈላለዩ ኩርናዓት ዓለም ከጋጥሙ እዮም። ኣብ ብሪጣንያ ግን ከምዚ ዝኣመሰለ ናይ ሎሚ ብርቱዕ ግርደት ፀሓይ ንምርኣይ 10 ዓመታት ድማ ክጽበዩ ከድልዮም እዩ። ኣብ 2081 ፀሓይ ክስካብ 99 ሚእታዊ ትሽፈነሉ ግርደት ከጋጥም ከሎ እቲ ዝቕጽል ሙሉእ ግርደት ፀሓይ ግን ኣብ 2090 ጥራይ እዩ ድማ ክረአ። ብኻሊእ ዜናና ድማ ዶክተር ኣቢጋይል ብርሃነ ኣብ ዩኒቨርሲቲ ኬምብሪጅ ፈላሚ ታሪክ ዘመዝገበት ኤርትራዊት ኮይና ኣብ ንኡስ ዕድሚኣ ንላዕሊ ብምቁማት ሰማይ ደረት ከም ዘይብሉ ዘስተውዕለት ድማ ትመስል። ቆልዓን ከላ ጀሚራ ልዑል ርእሰ ተኣማንነትን ጥሙሕነትን ክትውንን ድማ ኣመና ኣይተጸገመትን። ኣብ ዝቐረባ ዓመታት ዝተፈላለዩ ሽልማት ክትረክብን ምስ ንጉስ ዓባይ ብሪጣንያ ዝርከብዎም ኣገደስቲ ውልቀ ሰባትን ክትራኸብ ዝበቕዐት ኣቓልቦ ዝሰሓበት በላሕ መንእሰይ እያ። እዛ ጓል ኣቢጋይል ብርሃነ ትበሃል ኮይና ኣብ ዝቐረባ እዋን ካብቲ ፍሉጥ ዩኒቨርሲቲ ኬምብሪጅ ብናይ PhD ዶክተር ኣፍ ፊሎሶፊ ተመሪቓ ብወግዕ ዶክተር ኣቢጋኤል ተባሂላ ኣብ ዊትን ላብራቶሪ በታ ኣካዳሚያዊ ማዕርግ ዝተመረቐት ፈላሚት ጸላም ጓል ኣንስተይቲ ክትኸውን ዝወቕዐት ምዃና እውን ድርብ ዓወት እዩ ነይሩ። ንዶክተር ኣቢጋኤል ፍሉይ ዝገብራ ግን ኣብ ዩኒቨርሲቲ ብዝለዓለ ድግሪ ምምራቓ ዘይኮነ ዝተመረቐትሉ ዓውድን ዝሓፈሸቶ ዓወትን ዝፀረገቶን መንገዲ ድማ እዩ። ብኻሊእ ዜናና ድማ ኣብ ዞባ መተከል ብዝተፈጸመ መጥቃዕቲ ሰባት ከም ዝቆሰሉን ተገሊጹ። ኣብ ክልል ቤንሻንጉል ጉሙዝ ዞባ መተከል ብዕጡቋት ብዝተፈጸመ መጥቃዕቲ ቁጥሮም ዘይተፈለጠ ሰባት ከም ዝቆሰሉን ነበርቲ ንሲኤንኤን ገሊጾም። እቲ መጥቃዕቲ ትማሊ ሰሉስ ኣብ ርእሰ ከተማ ዞባ ዝኾነት ገልገል በለስ ኣብ ዝርከቡ ኣብያተ ክርስቲያንን መናሃርያታትን ዝተፈጸመ ምዃኑ ድማ ተሓቢሩ። ሓደ ካብቶም ስሞም ክግለጹ ዘይደልዩ ነበርቲ ነቲ ኩነታት ክገልጾም ከለዉ ህይወቶም ዝሓለፈ ሰባት ኣለዉ፣ ከቢድን ቀሊልን ቁስለት ዝበፅሖም ሰባት እውን ኣለዉ ክብሉ ገሊጾም። ብመሰረት ሓበሬታ ቶም ነበርቲ ዘጊድ 11 ሰባት ህይወቶም ከም ዝሓለፈ ሰሚዖም ከም ዘለው ድማ ጠቂሶም። ይኹን እምበር ትርጡብ ቁጥርቶም ዝቆሰሉ ሰባት ክስካብ ሕጂ ብንጹር ኣይተፈለጠን። ኣብ ኣብያተ ክርስቲያን ቅዱስ ገብርኤልን ማርያምን ከምኡውን ኣብ መስቀል ኣደባባይ ናይ ሞርታር መሳርሒ ተተኪሱ ዝበሉቶም ነበርቲ በዚ ድማ ኣብ ልዕሊ ሰባት ናይ ኣካል ጉድኣት ከም ዝበፅሐ ድማ ኣፍሊጦም። ብኻሊእ ዜናና ድማ ዓብዪ ፖለቲካዊ ጽፍዒት ንሓይልታት ቁልጡፍ ደገፍ ላዕለዋይ ሓላፊ ካብቲ ጉጅለ ከም ዝሃደመ ኣፍሊጡ። ኣብ ሱዳን ብርቱዕ ኩናትን ፖለቲካዊ ቅልውላውን ኣብ ዝቕጽለሉ ዘሎ ግዜ ነቲ ዳዕመ ሰርዕ ወይ ድማ ሓይልታት ቁልጡፍ ደገፍ ተባሂሉ ዝፍለጥ ወታደራዊ ጉጅለ ዓብዪ ሓደጋ ኣጋጢምዎ ኣሎ። ሓደ ካብቶም ቀንዲ ላዕለዎት ፖለቲካዊ መራሕቲ እቲ ጉጅለ ትማሊ ካብቲ ጉጅለ ብወግዕ ከም ዝሃደመ ኣፍሊጡ ኣሎ። እቲ ኣመሓዳሪ ግዝኣት ኳርድፋን ኣባል ቤት ምኽሪ ፕሬዚደንት ኮይኑ ዘገልግል ዝነበረ ላዕለዋይ ሓላፊ ኮይኑ ትማሊ 12 ናሓሰ 2026 ኣብ ኣልማዊት መደበር ቴሌቭዥን ኣልዓረቢ
عربية بمقرابي خاود عم مسارع كم استفالي يفليتو هزي العلباي حلافة مجلسيو أو تقول لزوج قال له مخنيات بززر ولا كوانت زي جلسة إذا سوقم تجنت بجنرال محمد حمدان داقالو حميتي زمرة حيلتات قلت في دقف أو تزهان صوزلو بوليتيكا ومحاور كبيت كساران صفعيتنكم دخونا دماتن تنت بوليتيكا قلت سلو إذا مفل لا يزوج تدعم مسارع زلو نيرتحاسوا مفل لا يندخمت بوليتيكا ومرحنة تنزر أخوينو أو كسالة تقول لزقورو بوليتيكا ودردرات كبيت سلوا خلوا خمس خلد ما يقمت بخالي زينانا دما ناي قدم حلقات كاس اللي اسرائيل بسنكب لعل ايران تفصمه تخاتاتل متقعتات اتا هاجر ناي نيوكلير بومبا ناي مسرع عقم 5 داخل مفليتو اتا حلاف 5 حبرو كاس اللي اسرائيل موسادنت فوردو يتباهلو تحت مريت زركب تكال نيوكلير ايران بقرواخ كاتلو 5 حدما غليصو بسنك زوصح خبيد غدات دما ايران نتتكال نغنا نمهناصو نويح غزي 5 دلا دما رديو امريكا تتكال زوردته غدات تكعت ناي تزحلم زنور حلم اي خبل زغلصيو نيكاهن ترغم ناي تزرو وقن زرزر مبرح هابن إذا ناي قدم حلقة ستاف موساد إذا تكال نتيران نعمتها تحت مريت كتهانس صنحة تكال نيكولار فوردو بزرزر خكاتلو 5 صنحة تمالو سلسو زكايدا أخي راغاغيصو بتوساخ إيران 600 زبلص يورانيوم كم زدالو زتقاسه كوهن تنطر ነገር ዝለዓለ بقعት ዘለዎ እኳ እንተኾነ እዚ ማለት ግን ቀጥታ ናይ ኒኩሌር ኣጽዋር ክትውን ትኽእል እያ ማለት ከም ዘይኮነ ገሊጹ 600 ዩራኒየም ምድላው ማለት ቦምባ ንምስራሕ ገና ነዊሕ መንገዲ ምጓዓዝ ከም ዘድሊ ዘመላኽት ኢሉ ንኹነታት ኢራን ድማ ንጽርዎ ኣሜሪካ ነተው تحت أخرانات زركب تكال نيكولار فوردو فولين كبيدن بومب زدبدوت اللوان زحالف عامة ورح سنة زفتصمت تمتقعتهم بارد ما يذكر بخالي زينانا دما حال حالو تكال تعنا تحت قرصاو سراح تسلاسيلو اما اخل تعنا حال استغبره هنصاون تحت قرصاون صغنا سراح ام محياز زوها وغلغلوت نبركتن يغبر كم زلو حلاف غلغلوت تعنا نايت نزوا نرس صحرا بكير حبيرو ات صغنا زتغورل خفلتات ناي غلغلوت مولدن مرئين ممرمرن كتباتن فارماسن مصاري حماماتن بيتفتنن كمون 4 خفل منبر حقايم يتقالل اتا ما اخل تعنا بسنك صنح صغمات زدلا غلغلوت كتب كم صنح زغلص نرس أبز جزاز بوهدات هزون منجس المسارات أو سجنا كمستجور لانو تهوا قلقلات عينه طاولة وتخمزة متصدم مع نتصيرهم أما حدار النزوا حل حلقات وقرمات ينورها بوجانو تستخيل سجنا أكل نايت تصفوفن زتمال أن محاورة قلقلات نمرقات زجبر سعر مخانو بمتكاس أما حدار زوا عن سبان زجورة دقف دم مجيسو بخالي زينانا دما تقلال إياس يوهانس تسويو عبال منيسر حشا قديم تقلال إياس يوهانس بعثة حسب مبل 83 عامت عدميو بحمام تسويو أبشحن 975 عم مسرع حزبا وحيلتات حرنت إرتا تسلفة تقلال إياسو أوان حرنت أو قالسي أو جنفر حرشا ودب استفالي صفحتات حلاف الند حرنت أن الدما كاب حلاف جنفر حرشا ورجاتات حماسين سنحيتن كسكام مع خلاي بيت صفات منيسر حرشا تمديبو هزون هاجر متوفاين زقلقل حروانيا يوم سوو تقلال إياس يوهانس بعل حدار نبو سلسة دقنيو سنة سرعات قور دما بعسر تحدن حسب فرق معالتي أما قور حرنيا تسمرات فتسيمو قنت مالتي مسلكا كين زي ماتات عب ساحل سفريا نزوم الإسيات إثيوبيا درفتي تواهيبان حزبي إثيوبيا خفلتو يخئل كوينوس معني صبون نيرو هذه تابس لك حدا بروجكت تحزدس مبلني قال له دي انت زدرف እንደገና ወይ ጽቡቅ ገይሩ እንተ ዝቀናበር ባዕለውን እንደሎ ባዕል ባጫ ደበሌስ አለው እንደው አቡ ምስተምሩ ኻዝ ነበሩ ጀነራል ባጫ ደበለ هو አሜላ ነይሩ هو ስቆር ባዕለን አታውጅለን لا انا حجي بتي عمقت ብዙ ሃይነበረን ግን ክስዕስዕ ኮሎ ፈልጦ مستم دقنستي خوينن طب ገይረን قال مال سعسعه برتع سعسعه نيرو ودا نعللو نيرنا نفع سعسعي قالي يرو بحاجسي عبادولا ولا عبادولا انا فلطوني اي ذكروني ግን ባጫ ምሳና ኔሩ አብ ካርተር ዝባል ኔሩ مسو አብ ትሕቱ ኔሩ ذكري سعسعي جنرال ባጫ መቸም زين حنت خبتين ازين لا زازبل كان يدرف كن كحلفكو حنت اللي حج كل جزء تذكرني دبدابي لصاف دمصو لسمع لحزب ኢትዮጵያ سي دبدابي خصف كصحفلمو دمصو خسمع دلي دمصو خسمع انا قاعد دمصي كسمعو دلي تذكرتي زين صبو ما يذكرني بعد ود عاد ذكروايم ግን አለው እንደዚህ ክስታይ እንደ አርካይቭ አለው ሃውን በሎ حسب يقبعنا يو كتبل فلما أباقراو حق تموركيس كايو خناتو فلما إهادك إرترانات إلهم فريمون أبي مسمت صدما سعودي خيدو مس إساس تفراريمو أبقى المنقست السعودي لو لاونات كلتي أن هاقرات كنا خبرت السمامعنا ألنا إلهم فريمون
በዚህ ምክንያት ድማ ተሸላሚ ኖቤል ኮይኑ የሁለታችንንም ሶቨረን ራይት በአገር ደረጃ ልናከብር እስማምተናል ብለው ኖቤል ፕራይስ የሚያገኘው በዛ ምክንያት ነው። ኣብዚ ክንጸር ዘለዎ ህዝቢ ኤርትራ ናጽነቱ ብቕልጽሙን ድምፁን ደኣምበር ብትካቦ ልማኖን ብምድንጋጽን ናይ ዝኾነ ወገን ኣየረጋገጸን። ንኢህደግ ይኹን ንማሕበረሰብ ዓለም ኣይለመነን ንሰሙን ኣይተኸብሉን። ተጋዳላይ ኢሳያስ አፈወርቂ ኣብ ቀዳማይ ዋዕላ ኢህደግ ኣብ ኣዲስ ኣበባ ተረኺቡ ናጽነትና ፍልጡልና ኣይበለን ኳልኣ ኣብ ማእከሎም ተረኺቡ ብኹርዓት ብዛዕባ ኤርትራ ዘለዎም መርገጽን ናይ መጻኢ ኣንፈታቶምን እዩ ሓቲትዎም። ኣብቲ እዋን ኢህደግ ንህዝቢ ኤርትራ ናጽነት ክህብን ክኽልእን መሰል ዓቕምን ሞራልን ኣይነበሮን። ካብዚ ኮንፈረንስ እዚ ይኹን ካብኡ ዝወፁ ናይ መንግስቲ ትካላት ክንፈልጦ እንደሊ ከዓ እዚ ስርዓት እዚ ወይ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝጸንሐ ኣገባብ ጽውጽዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኩናት ክቕጽል ድዩ ዝደሊ ሰላም እዩ ዝደሊ ክንዕዘብ ኢና መጺና ከም ተቐዲመ ዝበልክዎ ንሰላም ዝተበገሰ ክኸውን ተስፋና ላዕሊ እዩ። ፕሬዚደንት ኢሳያስን መራሒ ብልጽግናን ንልኡላውነት ክልቲአን ሃገራት ንኽብር ኢሎም ኣብ ስዑድ ኸይዶም ተፈራሪሞም ዝተባሃለ ድማ ፈለማ ዝሕጂ ወደብዶ ኣፍ ደገ ባሕሪ እናበለ ዝርበጥ ዘሎ መራሒ ብልጽግና ኣብ ስልጣን ኣብ ዝመጸሉ ዕለት ንውዕል ኣልጀርስ ብዘይ ቅድመ ኩነት ተቐቢለ ኣለኹ ስለ ዝበለን ብ2018 ድማ ኣብ ኣስመራ ኣጠቓላሊ ውዕል ሰላም ስለ ዝፈረመን ኣብ መንጎ ክልቲአን ሃገራት አንጸላልዩ ዝነበረ ደበና ኩናት ተኣልዩ ናይ ሰላም ተስፋ ስለ ዝመጸን እዩ። ከኤርትራ መንግስት ጋር ለዓመታት ሰፍኖ የቆየው አለመግባባት እንዲያበቃም ከልብ እንፈልጋለን። እንተኾነ እውን ካብቶም ቅድሚኡ ዝነበሩ ጥልመት ዝባህሪኦም መራሕቲ ስርዓታት ኢትዮጵያ ኣይተፈልየን ኣይሰሙን ኣይሳልስቲ ብዛዕባ ባሕርን ወደባትን ኤርትራ ሓሊሙ የኢንተርናሽናል ኮሚኒቲ ዩናይትድ ኔሽን የሚያውቀው አሁን ያለው ማፕ ነው አሰብን ጨምራል። ይሄ ሁለተኛው ነገር ነው። ውድብ ሕቡራት ሃገራት እንተላይ ዓሰብ ዘጠቃለለ ናይ ሕጂ ካርታ ይዝፈልጥ። ኢትዮጵያ ብዝሒ ህዝባ 120 ሚሊዮን ኣብ 2050 ድማ 200 ሚሊዮን ክበጽሑ ይበሃል። ክንድዚ ዝኣክል ብዝሒ ህዝቢ ብዘይ ኣፍ ደገ ባሕሪ ክነብር ስለ ዘይክእል ወደብ ስለ ዘድልዮ መፍትሒ ክነምጽእ ኣለና ይበሃል። ክልተ ኣማራጺታት ኣለውና። ቀዳማይ ኣህጉራዊ ሕጊ መሰረት ምግባር እዩ። ሓደ ሰባት ብኣህጉራዊ ሕጊ ክንረኽቦ ንኽእል ኢና ይብሉ። እንተኾነ ኣብ ኣህጉራዊ ደረጃ ኣብ ዓበይቲ ዩኒቨርሲታት ካብ ዝምህሩ ዘለዉ ወላ ሓደ ካብኣቶም ብመሰረት ዓለም ለኻዊ ሕጊ ንኢትዮጵያ ይብጽሓዩ ኢሉ ዝጸሓፍ የለን። ብኣህጉራዊ ሕጊ ወደብ ክትውንን ኣይትኽእልን እያ ኢሎም ዝጸሓፉ ግን ኣለዉ። ስለዚ ኢትዮጵያ ብሕጋዊ መንገዲ ዓሰብ ይግብኣን እዩ ንዝብል መጀመርታ ህወሓት ድሓር ድማ ኣብይ ኣሕመድ ረጊፆም እዮም። ኢትዮጵያ ብሕጋዊ መንገዲ ዓሰብ ይብጽሓን እዩ እትብለሉ መንገዲ ድማ ዜሮ እዩ። ወላ ሓደ ምሁር ከምኡ ኣይኮነን ኢሉ ዘቕረበ የለን። ካልኣይ ኣማራጺ ብውግእ እዩ። ብውግእ ክትሕዞ ድማ ፈለማ መንግስቲ ኣብ ግምት ከእትዎን ክሓቶን ዘለዎ በዚ ሕጂ ዘለናዮ ቆመና ንዓሰብ ብኩናት ስዕርና ምውናን ጥራይ ዘይኮነ ብቐጻልነት ክንጥቀመሉ ብእንኽእል መንገዲ ዓቂብና ጸጥኡ ክነውሕስ ዓቕሚ ኣለና ዶ? ነዚ ንምትግባር ፖለቲካናን ቁጠባናን ክትጻወሮ ዝኽእል ሓይሊ ኣሎ ዶ ዝብል ሕቶ ቅድሚት ክርአ ክኽእል ኣለዎ። እቲ መልሲ ድማ ኢትዮጵያ ሕጂ ብዘላቶ ኩነታት ይትረፍ ተወዲቡ ናይ ወጻኢ ሓገዝ ከእቱ ንሓይሊ ፋኖ ክስዕር ዘይከኣለ መንግስቲ እዩ ዘለና። መልሱ ደግሞ አሁን ኢትዮጵያ ባለችበት ሁኔታ እንኳንስ ኦርጋናይዝድ ሆኖ የውጭ እርዳታ ሁሉ ሊያስገባ የሚችል መንግስትን ይቅርና የፋኖን ኃይሎች ማሸነፍ ያልቻለ መንግስት ነው ያለ። ስለዚህ ያለ ወደብ መኖር አይቻልም የሚለው የማይሆን ትርክት ነው። ነገር ግን በህጋዊ መንገድ ልናመጣ የምንችልበት ምንም እድል የለም። ስለዚህ አሰብን እና የህዝቡን ብዘይ ወደብ ክንነብር ኣይንኽእልን ኢና ዝብል ትረኻ ዘይከውን እዩ። ብሕጋዊ መንገዲ ክነምጽኦ እንኽእል ዕድል እውን ፍጹም የለን። ዓሰብን ናይ ህዝቢ ሃገራዊ ረብሓን እናተኻተኹ
ከም ፈረስ ከጋልቡና ናይ ዝፍትኑ ዘለዉ ሰባት ኣጎል ሕልሚ እዩ ኩናትን ህልቂትን ክመጽእ ከሎ ንሳቶም ኣብኡ ኣይርከቡን እዮም ኣብ ከምዚ ዓይነት ናይ ዓያሹ ፀወታ ንሕናን ሓፋሽ ህዝብን ክንእቱ የብልናን ንህልቂት ዝኸውን ውግእ ክመጽእ እንከሎ መን ኣብኡ ኸይዱ ከም ዝመውት ግን ንፈልጥ ኢና እኛም እንደ ዜጋ ሰፊውም ህዝብ እንደ ህዝብ መግባት የለበትም ለልቂት የሚሆን የጦርነት ምልመላ ሲመጣ እየሄደ የሚሞተው ማን እንደሆነ እናውቃለን ውድብ ምግብን ሕርሻን ኤፍኦ ኣብ ኤርትራ ታራ መንእስያትን ምዝማን ስርዓት ሕርሻን ምግብን ንምምራሕ ዘለዎ ቆራጽነት ድማ ይሕድስ ኣብ መላእ ዓለም ዝኽበር ዘሎ መዓልቲ መንእስያት 2026 ምክንያት ብምግባር ውድብ ምግብን ሕርሻን ሕቡራት ሃገራት ኤፍኦ ኣብ ኤርትራ ንመንእስያት ኣብ ኤርትራ ምሕያል ዕቁር ዓቕሞምን ኣብ ምውፃእ ዘለዎ መብፅዕ ኣደጊ መረጋጊጹ ብኻሊእ ዜናና ድማ ኣብ ጥቓ ዓሰብ ዝርከብ ጸባብ ባቢኤል መንደብ ብዝተፈጸመ መጥቃዕቲ 6 ሰባት ተቐቲሎም ብዓለም ለኸ ተፈላጥነት ዘለዎ መንግስቲ የመን ብኢራን ዝድገፉ ዕጡቓት ሕቱታት ኣብ ልዕሊ ሓንቲ ናይ ጽዕነት መርከብ ብዝፈጸምዎ መጥቃዕቲ 6 ሰባት ከም ዝቆተሉን 10 ድማ ከም ዝቆሰሉን ኣፍሊጡ እቲ መጥቃዕቲ ዝተፈጸመ ኣብቲ ቀይሕ ባሕሪ ምስ ወሽመጥ ዓደን ዘራኸብ ስራጅ ካብ ጸባብ ባቢኤል መንደብ ኮይኑ እዚ ቦታ እዚ ካብ ገምገም ባሕሪ ኤርትራን ካብ ወደባዊት ከተማ ዓሰብን ብጣዕሚ ዝቐረበ እዩ ሚኒስትሪ መጓዓዝያ የመን ከም ዝሓበሮ እታ መርከብ ካብ ወደብ መካ ንደቡብ ገጻብ ዝርከብ መተሓላለፍ ባሕሪ ብሰለስተ ናይ ፕላስቲክ ሚሳኤል ከም ተሃረመት ድማ ተገሊጹ ብሰንኪ እቲ መጥቃዕቲ ካብታ መርከብ ሓዊ ከም ዝተለዓለ ዝገለጸት ሚኒስተር 4 ባሕረኛታት ብኡንቡኡ ክመቱን ከለዉ 2 ድማ ጸኒሖም ብዝበጽሑ ማህሰይቲ ህይወቶም ከም ዝሓለፈ ድማ ኣፍሊጡ ካብቶም ዝሞቱ ሰባት እቶም 3 ፓኪስታናውያን ክኾኑ ከለዉ እቲ ሓደ ድማ ዜጋ ኢንዶኔዥያ ምዃኑ ተሓቢሩ ኣሎ ሓለውቲ ባሕሪ የመን ከም ዝገለጽዎ ሕታውያን ነቲ ቀዳማይ መጥቃዕቲ ስዒቦም ብዝተኮስዎ ካልኣይ ሚሳኤል ነቶም ናይ ህይወት ኣድሕን ስራሕ ክሰርሑ ዝፍትኑ ሰራሕተኛታት ዕላማ ዝገበረ ድማ ነይሩ ሕቱታት ብወገኖም ኣብ ዝሃብዎ ቃል ናይ ስዑድ ዓረብ ወታደራዊ ጦር ዝፀዓነት መርከብ ከም ዝሃረሙ ድማ ተዛሪቦም እዚ መጥቃዕቲ እዚ እስራኤልን ኣሜሪካን ኣብ ልዕሊ ኢራን ኩናት ካብ ዝእውጃን ነጀው ሕቱታት ኣብቲ ዝባ ዝፈጸምዎ ዝኸበደ መጥቃዕቲ ምዃኑ ድማ ተገሊጹ ኣሎ ሲኤንኤን ዝረኸቦ ትክክለኛን ዘረጋገፁ ምስሊ ከም ዘመላኽቶ እታ መርከብ ካብቲ ንኤርትራን የመን ዘራኽብ ባቢኤል መንደብ ከቢድ ጉድኣት ወሪዱ ድማ ይረአ ብኻሊእ ዜናና ድማ ሕቶ እገዳ ጽዋር ኣብ ልዕሊ ኢትዮጵያ ገና ዛራዊ ኮይኑ ይቕጽል ኣሎ ኣብ ኢትዮጵያ ዘሎ ኩነታት ሰብኣዊ መሰላት ቀጻሊ ግጭታት መሰረት ብምግባር ኣብ ልዕሊ እቲ ሃገር ዓለም ለኻዊ እገዳ ጽዋር ክገብር ዝጽውዑ ድምፅታት ገና ይቃልሑ ኣለዉ ምንም እኳ ሃገራት ምዕራብ ነቲ እገዳታት ንምልዓል ይንቀሳቐሳ እኳ እንተሃለዋ ዓለም ለኻዊ ትካል ሰብኣዊ መሰላት ግን ጸቕጢ ምግባር ኣገዳሲ ምዃኑ ይገልጻ ዝተፈላለዩ ዓለም ለኻዊ ትካላት ሰብኣዊ መሰላትን ብቐንዱ ድማ ሁማን ራይቶች መንግስቲ ኢትዮጵያ ካብ ወፃኢ ሃገራት ጸዋር ንኸይዕድግ ክእግዱ ድማ ብተደጋጋሚ ክሓትት ጸኒሑ እዩ እዚ ሕቶ ዝቀርብ ዘሎ ቀንዲ ምኽንያት ድማ ኣብ ዝተፈላለዩ ከባቢታት ሃገር ብዝካየድ ዘለው ግጭታት ኣብ ልዕሊ ሰላማውያን ሰባት ጅምላዊ ቅትለት ጸወታዊ ዓመፅን ምምዝባልን ይፍጸም ከም ዘሎ ድማ እዩ ዝገልጽ ብተወሳኺ እቶም ትካላት እዚ ሽመተ ጸዋር ሰብኣዊ ሓገዝ ንምዕጋትን መሰረተ ልምዓት ንምዕናው ይውዕል ከም ዘሎ ብምጥቃስ ቤት ምኽሪ ጸጥታ ሕቡራት ሃገራት ተሪር ውሳነ ክሕልፉ ድማ ይጽውዑ በቲ ካልእ ወገን ሕቡራት ሃገራት ኣሜሪካ ኣብ ዝሓለፈ ወርሒ ግንቦት 2026 ነቲ ን3 ዓመታት ኣብ ልዕሊ ኢትዮጵያን ቢራቶ ዝጸንሐት እገዳ ብወግዒ ድማ ልዒላቶ እያ እዚ ናይ ኣሜሪካ ውሳነ ምስ መንግስቲ ኢትዮጵያ ዘለዋ ዲፕሎማስያዊ ርክብ ንምሕዳስ ነብቲ ከባቢ ዘሎ ጸጥታ ኩነታት ንምርጋን ዝዓለመ ምዃኑ ድማ እዮም ዝገልጹ ይኹን እምበር ኣውሮፓዊ ባይተን ገለ ሃገራት ኣውሮፓን ኣብ ክልላት ኣምሓራን ኦሮሞን ዘሎ ዘይምርጋእ ኩነታት ኣብ ግምት ብምእታው ገና ናይ ኣጽዋር ቴክኖሎጂ ንምሻጥ ክድገፍ ከም ዘይብሉ ድማ መርገጺና ነጺረን ኣለዋ ብኻሊእ ዜናና ድማ ሓይሊ ባሕሪ ኤርትራ ካብ ፀሓይ ውፅዓት ትሰርሕ ጀልባ ናብ መርከብ ብምስጋር ንዓለም ኣብሲሩ ኣባላት ሓይሊ ባሕሪ ኤርትራ ዓውዲ ቴክኖሎጂ ባሕሪ ሓድሽ ታሪክ ብምስራሕ ንዓለም ዘድንቕ ብስራት ተስሚዖም ኣለዉ ሓይሊ ባሕሪ ኤርትራ ከም ዝሓበሮ ኣብ ዝሓለፈ ወርሒ ብፀሓይ ውፅዓት ጥራይ ክትሰርሕ ትኽእል ጀልባ ብምስራሕ ንዓለም ዘገረመ ስራሕ ርእዩ ድማ ነይሩ እዩ ሕጂ ድማ ሓይሊ ባሕሪ ኤርትራ ነቲ ኣብታ ጃልባ ዝተመኮረን ውፅኢታዊ ዝኾነ ስራሕ መሰረት ብምግባር ዝለዓለ ምምሕያሽ ብምግባር ናብ መርከብ ድማ ቀይርዋ ኣሎ እቲ ካብ ጀልባ ናብ መርከብ ተሰጋገረ ናይ ምምሃት ስራሕ ሓይሊ ባሕሪ ኤርትራ ውሽጣዊ ዓቕሙ ተመርኪሱ ንዓለም ዘበሰረሉ ሓድሽ ዓወት እዩ እዚ ስራሕ እዚ ኤርትራውያን ሰራሕተኛትን ኣባላት ሓይሊ ባሕርን ብዘለዎም ሙያዊ ብቕዓት ዝተሰርሐ ኮይኑ ኣብ ባሕሪ ዘለዎም ምንቅስቓስ ብዘመናዊ መንገዲ ንምስላጥ ዓብዪ ስጉምቲ ምዃኑ ድማ ተገሊጹ ኣብ ዝመጽእ 2 መዓልትታት ድማ እቲ ዝተረኸበ ዓወትን ዕላምኡን ንዓለም ብዝርዝር ከም ዝገልጹ ድማ እቲ ዜና ኣፍሊጡ ኣሎ